ሕጂ ኸዓ ክፍክር ክብል ስድሞ በልዕዎ። ደንደነ እንታይ ረኣይ ደሎ ሰብ። ሰሚዕኹም ዶኸ? ሰሚዕኹ ዶኸ? ዋ፣ ኣታይ ሰማዕኹም እንግዲ። ሰማዕኩኒ፣ እንታይ እዩ? እሞ ክነግረኩም ዶ? ኣሉላ ሰለሙን ኣውፂዎ ዝበሃል ዘሎ ከቢድ ሚስጥር እንታይ እዩ? ባይዘወይ ክገልፆ ተሰኪፉ እምበር ንዓይ ነጊሩኒ እዩ ፐርሰናሊ። ኣብዚ ክገልፆ ኣነ። ሓደ ተጋዳላይ ሓውና ድማ ብዛዕባ ኤርትራውያን ዝተዛረቦ። መልሓሶም ግን ሕምቕ ዝበለት እያ። ጓል ራያ ድማ ናይ ዕርቃን ቪድዮ ወፂዋ። ሰላም ሰላም ሽኮሪናታት። ሰላም ሽኮራተይ። ከመይ ኣለኹም? ከመይ ኣለኹም? እግዚኣብሔር ይመስገን፣ ደሓን ዶ ቀኒኹም? ኣነ ብወገነይ ጽቡቕ ኣለኹ። ሎሚ እውን ከም ወትሩ ንዓኹም የስሕቑን የዘናግዑን ዝብልክዎም ቪድዮታት ኣኻኺበ ተመሊሰ መፅየ ኣለኹ። ከም ወትሩ ድማ ነዚ ቻናል እዚ ሓደሽቲ ዝኾንኩም ምግባር ፋሚሊ ትኾኑ ትኽእሉ ኢኹም። ነዚ ቪድዮ ድማ ላይክ ብምግባር ጀምርዎ ኢኹም። ሰናይ ምክትታል። ጉስ ጉስ ጉስ። Regardez ce qui va se passer ici. Kasongo, yeah, yeah. Mobali na nga. Kasongo, mbona wewe. Songa libala. Oh, yeah, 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 yeah. Kasongo, mbona wewe. Mbona wewe. Mobali na nga, eh. በስመ አብ። Aujourd'hui, c'est un autre jour. Mbona wewe. Mobali. Regardez ce qui va se passer. ቻናል ኣብይዎ ዘፅርያ ኣሎ እኮ እዩ ዝመስል። ኣታ በዓለገ ህዝቢ ነውራም። ደዊለይ፣ ደዊሉ እዚ ኣመርዖኒ ኢሉኒ ሓደ ግዜ። ክምርዓው ደልየ ኣመርዖኒ ኢሉኒ። ኣነ ኸኣ እንታይ ኢለዮ? ብወሰን ኢኻ ተወሊድካ ብወሰን ውለድ ኢለ። ካበይ ደኣ ከምጻሉ? ብወሰን ኢኻ ተወሊድካ ብወሰን ውለድ ኢለዮ። ኣቦይ ከኣ ብወሰን እዩ ወሊድኒ። ሕጂ ኣብኡ ከለኻ ገለ ተባሂልና። ካልኣይ ኣብ መርዓይ ከኣ ላም ጠፊኣትኒ እንድያ ኣብ ተሰነ ሓንቲ ቆልዓ ጠኒሳትኒ። ላም ጠፊኣ ስልሲ ገይረ መርዓ ገይረ ኣለን። ብስልሲ መርዓ ገለ ገይርና ኣሎ። ላም ጠፊኣትኒ ብኸምኡ እንድየ ዝፍለጥ። ብስልሲ ኣሕሊፈዮ። ብስልሲ ኣሕሊፈዮ ዝዓርከይ ማለት። እንታይ ሰብ ግን ዝኾነ ነገር ዶ ይኾነ? እንታይ እዩ ኮይኑ? እንታይ እዩ ኮይኑ ዘሎ? ስምዑኒ እንዶ ኢላቶ። ሰብኡስ እንታይ ኮንኩም ኢኹም? ምሸንኩም ንግፍ ንግፍ ተብልዎ ኢላቶ ሲ። ንፍክረልኩም እኮ ኢና ዘለና። ሕጂ ኸዓ ክፍክር ክብል ስድሞ በልዕዎ። ደንደነ እንታይ ረኣይ ደሎ ሰብ ኩጥ ኢልካ ኣብታ ላዕሊ። እሞ ድሙ ከይትመፀካ ደንደነ ብታሕቲ ከይትቐልበልካ። ኣብኡ እኳ ገይራቶ እያ ንሓደ። እንታይ ገይራቶ? ቀደም ስርቆት ዝበሃል ነይሩ፣ መስቀል ተብፅሕ ሰበይቲ ድሕሪ ሓጊኻ። ሽዑ ከይዱ ዝወዲ ስሪኡ ቀዳድያ ነዊሕ ገይሮም እዮም ካብ ደይረኣዩ ምስታ ሰበይቱ። ብጥሪ ምስ ከደትሲ ኣብቲ እንዳ ስድራ መስቀል ኮይኑ። እወ። ክዳውንታ ቀዳዲጉ ገለ መለ ከይዱ ተሸባሸብ ኮይኑ ንሳ ቡን ትገብረሉ፣ ሓማቱ ቡን ትገብረሉ፣ ንሳ ከዓ ደርሆ ፀብሒ ትሰርሕ። ባሻይ ተራእይዎ ጥሪ ዝሓለፎ በታ ቀዳድ ወፂኣ ፈለኽለኽ ነግነግ ነግነግ። ድሙ ብበጠበጥ ብትሕቲ ኩርሲ ምስ ረኣያ ቀዳድ እያ። ተረኺብካ ተመን ኢሉ። የነ ድሙ ንእሽተይ ኣብዛ ዝባንካ ትንክፍ ተበለካ ከላ ፍንጭጭ ቢልዋ ይድኺ። ኣፅፋሩ ገለ ምስ ኩርሲ ሒዝዎ፣ ሓፍ ኢሉ ሒዝዎ፣ እውነት፣ ምስ ኩርሲ፣ እውነት። ነቲ ተመን። ነቲ ድሙ ምስ ኩርሲ እንጠልጢሉ፣ ዋ! እቲ ኩርሲ ጠልጠል፣ ድሙ እንታይ ኢሉ ክፍንዋ? ሕጂ ሓቀኒ፣ ስምብጥ እኮ እዩ፣ ተሰንቢጡ ድሙ ብታሕ ሒዝዎ ጸንሕ ይድር። ኣብ ክልተ ሰለፉ ሒዙ፣ ጸግዒታት እንዲ ረኺቡ መትሓዚ። ተገፋቲሩ ድሙ ላዕሊ ገጹ እንቃዕ ኩርሲ ሰለል። ነጸጎ ድማ መወዳእታ ነጸጎቶ። ዕውቲ ሰበይቲ ጸኒሓ ሓኽልፋስ ገይራ ዓጣ እያ ትሕቑ ነቲ ድሙ። ረዲኣቶ። ታሓ። ደንደነይ። እፍክር እኮ እዩ ነይሩ ሰብኣይሲ። ዋይ። ካብኣ ክህንፈፍ፣ ካብኣ ክህንፈፍ፣ ካብኣ ክህንፈፍ። ምሸት ምድሪ ዓዶም ርሑቕ እዩ። ግደፍ ግዳ ተሓመኒ ኣለና፣ ያው እቲ ትሓዞ። እስከ እታ ኩሉ ግዜ ትስኣሉ ንስኹም። በላይ። ሄሎ። ኣታ በላይ። በላይ። እንታይ እዩ? እንታይ ኩሉ ሻዕ እንዳ ዝባይ ስኻ ዕግርግር ትፈቱ? ቀስ በል። ሓደ ኾንካ። እንታይ ኸለኻ? ኣንታ በላይ ዓርከይ፣ ዝኾነ ነገር ክትሓባበረኒ ሓሲበ ነይረ። እንታይ ክትሓባበረካ? ኣንታ ቆጸሮ ነይራትኒ ሎማዓንትማ፣ ክዳን ክተልቅሐኒ ሓሲበ ነይረ። ሄሎ። ቆጸሮ? ምስ መን ኢካ ቆጸሮ ደኣ? ምስ ሓንቲ ዲያስፖራ እኒኤኒ ቆጸሮ። ዲያስፖራ? የብለይ። ኣንታ ተኾይኑ ዘይብልካ፣ እተን ቀያሕቲ ክዳውንቲ ኣለዋኻን? ቅንኢ። የለዋን፣ ሓረጎት ወሲዱ። ቀኒኡ። ኣንታ ካሊእ ክዳን ደሞ የብልካን እዩ፣ ካሊእ እንደረ የለይ። ኮምፕላሴን እየ ደሞ ከምፀልካ። እንታይ ኢኻ ትብል? ኮምፕላሴን ገይረስ ናብ ቆፀሮ ክኸይድ። ፅናሕ በለው። ታ። ወረካሎ። እንታይ እየ ክገብሮ እዚ? ካሊእ ማ የብለይን። እዚ ክዳን እዚ ገይረስ ናብ ቆፀሮ ክኸይድ። ደጓል። ፈሊጠካ ኣለኹ እንታ ሓሳድ። እንዳዕረፍካ ግበሮ። ሰይ፣ ብናማት ክዳን እዚኣ ዲያስፖራ ክጥበሰለይ። ደጓል። ወየ ቤቢ ዋይ። ድረፈለይ። እንታይ ድረፈለይ? ኣንቲ ጓል 40 ዓመት ንስኺ እንታይ ድረፈልኪ? ዋይ። ትደርፈለይ ተኾንካ ድረፈለይ፣ ወይ ድማ ኣቑሑትካ ሰብሲብካ ውፃእ ካብዛ ገዛ። እሺ፣ ናይ መን እያ ደርፈልኪ? ናይ የማነ የማነ ካብ ገበርኪ ክልተ ዓሰርተ ትብል። ኣንቲ እዚ እኮ ናይ ደቂ 20 ዓመት እዩ። ማዕረታ ካብ ሰንደቅ 20 እንታይ ይፈልየኒ? ድርፈለይ ተኾንካ ድረፈለይ። ኣምሒሸ ኣቢለ። ካብ ገበርኪ ኣርባዕተ ዓሰርተ ክወስደኪ ደቅኺ ሓቲተ። የለ ብሩሽ። ደቅኺ ሓቲተ። እዛ ዓርከይ ተመሳሲልካ እዛ ግዜ ከይትወፃ። ተረዲእኻ? ኣነ ክነግረካ ኣሎ። ኢሳያስ እኮ ከመይ ዓይነት ዕዋላ ድዩ? ረእዮ እንዶ ሕጂ እንታይ ድዩ ገይሩ ዘሎ ይመስለካ? በቲኣ ነምሓራ እንዳሓገዘ ንህወሓት ከዓ በቲኣ ሒዝዎም። ፈሪሑ እኮ እዩ ዋላ ነዚ ወዲ ወረደ ዝሃቦ እኮ ፈሪሑ እኮ እዩ። ኣብይ ሓደ ፈሪሑ ግዜ ክጠልብ ደልዩ። ፍልልያት ሰብ የሎ። ወ፣ ኣብዚ እዋን እዚ ኣይትኸውንን እያ እንድሕር ደኣ ኢልዎም፣ ሙሉእ ብሙሉእ ናብ ኢሳያስ ዘንቢሎም፣ ኲናት ክኸፍትሉ እዮም። ረዲኣላ? ሕጂ ግን እንታይ እዩ ትኽስያ ድሙ መዘንግዕ ዕንጨዋ? እንታይ ገይርዎም ዘሎ ምስለካ? ሓንሳብ ደሓን ፕረዚደንት እሞ ክገብሮ፣ እቲ ናይ ራያን ዓጋመን ሕጂ እታ ናይ ኣውራጃ ናህና ከዓ ከይዳ ትፈልጣ እታ ፖለቲካ ናህና። ጓል ራያ ደቂ ራያ ተበገሱ ኢላ፣ ደቂ ዓጋመ ከዓ ይውደሉ ይጥርነፉ ኣለዉ ማለት እዩ። ናሲ እዚኣ እታ መፍትሒ እኮ ኢልና ኢና ንሕና። ማንሕና ዳ ናበይ ክንጥርነፍ ዘይሰማዕና ኣለና እኮ እዚ። ወረካሎ! ኣሎ! ዋይ፣ መዓንጣ ጤል፣ እንታይ ትኾን ኣለኺ? ኣታ፣ ኢላ ኢላ ሲ፣ ጾሙ ዝሓደረ ቆማል ኢላ ትጸርፈኒ ኣነ። ስለ ዝገበርካለይ ነገር ብጣዕሚ ቴንኪዩ። 55 ቅርሺ ትሕቲ ዓራት ሓዲገልካ እኒኹ። ፍትሕ በለለና፣ ንስተኻዓለ። እሞ ሕጂ እንታይ ትኾን ኣለኻ እዩ? ተሓኒቐ ትርኢ እንደለኻ። ኣብ ክሳድካ ደሞ ይትሕነቆ እዩ። ብክሳድካ እያ። እዛ መላጥ ተሞትኹ። ዋይ፣ ወሪድካ። ቀደም እኮ እንታይ ሪኢኻ ነርካ እዩ? ለይኮን ለይኮን። መን ክምችዎ ከ እንዶ ሓዲገ። ኣረ፣ ነዘን 55 ቅርሺ ክትብል ተመሊስካ ወ? እንኳዕ ግን ይሞትካ። ዓለም ነቲ ህፃን እያ ክትርኢ ትደሊ እምበር ቃንዛ ሕርሲ ክትሰምዕ ኣይትደልን እያ። ነፍሲ ወከፍ ምስ ተዓወትካ፣ ዋ፣ ጅግና ኣንበሳ ገለ ዝብለካ ቃንዛ ሕርሲ ክሰምዕ ድሌት የብሉን። እነግረካ ኣለኹ። ተረዲካ? ቃንዛ ሕርስኹም ዋላ ንፋሚሊኹም ገለ ዕልልዎ ብዙሕ ሰብ ተዓወትካ እየ ጥራሕ ይሰምዕ። ስለዚ ኣነ ድማ ርዳእካ እየ። ምኽንያቱ ጭንቅኻ ጭንቀ እዩ፣ እቲ መከራኻ መከራ እዩ። ይፈልጥ እየ፣ ተረዲካ? እንታይ ማለት እዩ ሊብያ፣ እንታይ ማለት እዩ በረኻ፣ እንታይ ማለት እዩ ገለመለ ቤላ እየ ይፈልጥ። ስለዚ እንታይ ይብለካ ኣለኹ? ኣነ ሓቂካ ኣለኹ፣ ጀጋኒ ኢና ንሕና ብለካ ኣለኹ። ካልእ ሓንቲ ነገር የለን። ንገዛ ነብስኻስ ልዕሌኻ ክግደሰላን ክጭነቐላን ዝኽእል ስለ ዘየለ፣ ንነብስኻ ኩን፣ ንነብስኻ ንበር። ሊቅ፣ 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 ሊቅ። ሓቡዋይ። My happiness overview። እንታይ ማለት እዩ ዝኽታ? ታሕጓሰይ ወሰን የብሉ። እንኳዕ ደስ በለካ በለኒ ብእንግሊሽ ኸዚ። ኮንግራ ሓቢርና ግራ። ሰበይቲ ጠኒሳ ትወልድ ኢላ እኮ ሓቡዋይ። መኣዝ ዲኹም ዝተመርዖ? 4 ወርሒ ጌርና። ዋ፣ እሞ 4 ወርሒ ዶ ቆልዓ ይውለድ እዩ? ዋይ፣ ዋይ፣ ኣነ ካብ ልምርዓይ እንዴ ገይረ? ኣርባዕተ። እሰኻ ትምርዓይ እንኻ? ኣርባዕተ። ደምራይ ደሞ፣ 8 ወርሒ ዶ? ኣነስ ቁም ነገር ተውግዐን መሲልኒ እምበር። ደፋር፣ ካብ ኣድሙ ስኻ ፈሊጥካ? እንኩላትኛ። ገሽላጥ ማዓንኩል እዩ። ኣረ፣ እታ ጸርፊ እንታይ ኣበይቲ እያ? ተራር። ሮይጦም ሮይጣ። መጽያ፣ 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 መጽያ። ተኾይኖም፣ ተኾይኖም። እናንተ ሌባ። ወይ እናቴ፣ ና፣ ና፣ እናቴ። ና፣ ና፣ እናንተ ሌባ። በጊዜ መጣ፣ እ? መታወቂያ አምጣ። እሺ፣ እሺ፣ እሺ። እሺ፣ እዚህ ስትሰርቅ ነበረ? ኧረ ኮፍ ብዬ ነበር እዚህ። ታዲያ ካልሰረቅ ኧረ አማርኛ። መታወቂያ ካለ ለምን ትሮጣለህ? ሮይጦም ሮይጣ። ሮይጦም ሮይጣ። ተወሓሒዱኒ። ብምንታይ ክትሸኒ? ማዕኮረ። ደርሆ ዲኺ? እንታይ ይምልከተኩም ኣብ ሸለፈይ? ቤታ ደሓን ዲና? እንታይ ይምልከተኩም ኣብ ነብሰይ ሲጀመር? እንታይ ይምልከተኩም? እንታይስ ይምልከተኩም እኮ እዩ። ኤርትራውያን ቅንዕነት ዘለዎም እዮም፣ ንዝኣመኖም ተኣመንቲ እዮም። ግን ኣብ ኤርትራውያን ሓደ ባህሊ እንታይ ኣሎ ይመስለካ? መልሓሶም ሕምቕ ዝበለት እያ። እታ ዓጋመ ትብል ግን ተኸፍእ ኣይመስሎምን። ኣንታ ዓጋመ፣ ኣንታ ረሳሕ ይብሉኻ። ሕዚ ከምኡ ወዲ ሸርሙጣ ገለታት ንብሎ ስኢልካ ናይ ጸዋታ ነገር እዮም ዝወስድዎ እምበር ብዙሕ ዘኸፍእ ነገር ኣይመስሎምን። እዚ ኢሎም ኣንታ ዓጋመ ንዓንቲ ገለታት ኢሎም ንዓንቲ ብላዕ ተቐየምካ ዲኻ ዓጋመ ኢለካ። ስለዚ ቅንዕና ዘለዎም እዮም ኤርትራውያን። ገለ ገለ ሰባትሲ እቲ ሽምና ጸርፊ ዝመስለኩም ብኸመይ እዩ ግን ኣረዱኒ እንዶ። ሊተራሊ ፓትሮል ሒዙ ከይዱ የምሊጥኒ እዩ ኢሉ። ካብ ኮር ንታሕቲ ዘሎ ሰብ ግን ጌታቸው ምዃኑ ምስ ረኣየታ መስተዋት ምስ ወረዳ ጌታቸው በቃ ለይቕዎ። ሶ ካብ ኮር ንላዕሊ ክቐትሎ ወይ ድዩ ክሕዞ ክኣስሮ ወይ ንሻዕብያ ድዩ ሕሊፉ ከረክቦ ክውስን ከሎ ስቲል ካት ወለዶኣዊ ጋግ እውን እየ ዝነግረካ ዘሎ። እቲ ካብ ኮር ንታሕቲ ግን ንጌታቸው ኣድሒንዎ ማለት እዩ። ኣይገበራን። ተኣሲሩ ገለ እውን እዩ ዝበሃል እቲ ወዲ፣ እቲ ከምኡ ዝገበረ መንእሰይ ማለት እዩ፣ ኣብታ ኬላ ዝነበረ። ካብኡ በዓል ወጠሀይ ብፓትሮል ብግዛዕ መፂኦም ጌታቸው ከም ዝኸደ ሰሚዖም ማለት እዩ። እዚ ብድሕሪት ከዓ ዝኣዘዝዎም ሰባት ከም ዘለዉ and ብስልኪ ዝተዘራረብዎ፣ ባይዘወይ ክገልፆ ተሰኪፉ እምበር ንዓይ ነጊሩኒ እዩ ፐርሰናሊ። ኣብዚ ክገልፆ ኣነ። ዘይትደፍእዎ ነይርኩም እዩ ተባሂሉ። እንዳተዘራረቡ እቶም ትእዛዝ ዝሃቡ ሰባት ኣምሊጡ። ኣብኣ እንዲኹም ድፍእ ክተብልዎ ነይርኩም ገለ። እታ መሓዝ እውን እንተዘይተኻኢላስ፣ በቃ ስኢሉ እንዳረኣኹምዎ እንተነይሩስ ኣብኣ ክትደፍእዎ ነይርኩም ገለ ዝብል ማለት እዩ። ቃላት እውን ከም ዝተለዋወጡ ብኡ ደረጃ። I know ጌታቸው ተሰኪፉ እዚ ቃላት ዘይተጠቐሞ ኣብ ሚድያ። ግን that's እንታይ ከ ክንገብር? ቤተሰብ ንሎማዓንቲ ዝነበረና ቪድዮታት ነዚኦም ይመስሉ ነይሮም። ብቐጻሊ ክሳብ ንራኸብ ሰሰናዩ ንዓኻትኩም። ሳብስክራይብ ምግባር ከይትርስዑ ኢኹም። ነዚ ቪድዮ እውን ላይክ ጌርኩም ወፂእኹም። Thank you.